ኣቢለካ ክምለስ ኢለ፣ ልበይ ሰሊብካዮ ምሳኻ ውዒለ። ካብ ጥዑም ጸባ ካብ መዓር ሽቶ፣ የሱስ ዝብሉኻ ክንደይ ትፍቶ። ኩሉ ግዜ ስራሕካ ይገርመኒ፣ ኩሉ ግዜ ኢኻ ተገርመኒ፣ ኩሉ ግዜ ስራሕካ ይገርመኒ፣ ኩሉ ግዜ ኢኻ ተገርመኒ። ካብ ጥዑም መዓር ጸባ ካብ ጥዑም ሽቶ፣ የሱስ ዝብሉኻ ክንደይ ትፍቶ። ሃሌሉያ፣ ሃሌሉያ። መንፈስ ቅዱስ ኩሉ ግዜ ኢኻ ተገርመኒ፣ ኩሉ ግዜ ስራሕካ ይገርመኒ፣ ኩሉ ግዜ ኢኻ ተገርመኒ። ርእይ ኣቢለካ ክምለስ ኢለ፣ ልበይ ሰሊብካዮ ምሳኻ ውዒለ። ካብ ጥዑም መዓር ጸባ፣ ካብ ጥዑም ሽቶ፣ የሱስ ዝብሉኻ ክንደይ ትፍቶ። ስራሕካ ይገርመኒ፣ ኩሉ ግዜ ኢኻ ተገርመኒ፣ ኩሉ ግዜ ስራሕካ ይገርመኒ፣ ኩሉ ግዜ ኢኻ ተገርመኒ። ሃሌሉያ፣ ሃሌሉያ። ኮፍ በሉ። እግዚኣብሔር ዝተመስገነ ይኹን። መንፈስ ቅዱስ ኣብ ማእኸልና ኣሎ። ነዚ ጉባኤ ተቋጻጺርዎ እዩ ዘሎ። ሎማዓንቲ በጌታ በየሱስ ክርስቶስ ንሱ እዩ ዘገልግለና። ኣነ ከም ሻምቡቆ እየ ዘለኹ። ሃሌሉያ። ሎማዓንቲ ነቲ ዝመጻኩም ቃል ብግርህነትን ብእምነትን ተቐበልዎ ኢኹም። ሃሌሉያ። ክብሪ ንኣምላኽ ይኹን። መንፈስ እግዚኣብሔር ኣብ ማእኸልና እዩ ዘሎ። እቲ ዘድሊ ሓደ ነገር እዩ፣ ብሩኻት ኣሕዋተይ። ዘድሊ ሓደ ነገር እዩ። ኣይትጨናነቑ፣ ኣይትረበሹ፣ ምስ ሕቶታትኩም ኣይትጨቃጨቑ፣ ምስ ነገራትኩም ኣይትተሓሓዙ። እቲ ዘድሊ ሓደ ነገር እዩ። ሃሌሉያ። እሱ ኸዓ ኢየሱስ እዩ። እሱ ኸዓ መንፈስ ቅዱስ እዩ። ሃሌሉያ። መንፈስ ቅዱስ ማለት ኢየሱስ ማለት እዩ። ኢየሱስ ማለት እግዚኣብሔር ማለት እዩ። ክነግረኩም ኣነ፣ ኣይትደናገሩ። እግዚኣብሔር ቃል ኣምላኽ ንጹር እዩ። ንመረዳእታ ዝገበሮ እግዚኣብሔር እዩ። ምኽንያቱ ኣብ ራእይ ዮሃንስ እንተ ደኣ ርኢኹሞ ኮንኩም፣ ኢየሱስ ክግለጽ እንከሎ ጻዕዳ ከም ጸምሊ ጸጉሩ፣ ኣዒንቱ ከም ሃላልታ ሓዊ፣ ከምታ ብሓይሊ ተብርህ ጸሓይ፣ ካብ ኣፉ ክልተ በሊሕ ዝኣፉ ሴፍ ይወጽእ ነበረ ይብለና። ክሳዕ ኣእጋሩ ዝተኸደነ፣ ክሳዕ ኣፍ ልቡ ወርቂ ዝተቐነተ ይብል ቃል እግዚኣብሔር። ሃሌሉያ። ኣእጋሩ ከም ኣብ ሓጎዶ ዝረሰነ ዓስራዚ ይመስል ነበረ ይብል። ሃሌሉያ። ድሕሪኡ እንታይ ይብል? ነተን ማሕበራት ክዛረብ እንከሎ፣ እቲ መንፈስ ነተን ማሕበራት ዝብለን ዘሎ ይስማዕ። ባዕሉ እዩ፣ የሱስ እዩ። ስለዚ መንፈስ ቅዱስ የሱስ እዩ፣ ክትፈልጡ። ስለዚ ሃሌሉያ፣ እቲ ዘድሊ የሱስ እዩ። እቲ ዘድሊ መንፈስ ቅዱስ እዩ። ሃሌሉያ። እቲ ዘገልግል ንሱ እዩ። ኣብ ዘመን ህይወትካ ምስ የሱስ እንተ ደኣ ተራኺብካ፣ ኣብ ዘመን ህይወትካ ምስ መንፈስ ቅዱስ እንተ ደኣ ተራኺብካ፣ ናትካ ሕቶታት መልሲ ዘይኮነ፣ ናትካ ሕቶታት ንእግዚኣብሔር ምግልጋል እዩ። ከገልግለካ ጥራይ ኢኻ ክትብል፣ ከኽብረካ ጥራይ ኢኻ ክትብል። ሃሌሉያ። ኢየሱስ ጎይታ እዩ። ብዝተኽኣለኒ መጠን ቃል ኣምላኽ ሕጽር ኣቢለ ክዛረብ ክፍትን እየ፣ ድሕሪኡ ናብ ጸሎት ክንኣቱ ኢና። ሃሌሉያ። ሎሚ እዚ ሓድሽ ዓመት 2023፣ ሃሌሉያ፣ እንታይ ዝብል ኣርእስቲ ጎይታ ሂብኒ ዘሎ? ኢየሱስ ጎይታ እዩ። ናብ ዝኸበረ ፍጻሜኻ እቶ እዩ። እስከ ናብ ዝኸበረ ፍጻሜኻ እቶ እስከ በልዎ። ናብ ዝኸበረ ፍጻሜኻ እቶ። ሃሌሉያ። ዝኸበረ ፍጻሜ ማለት፣ ክብሪ ንኣምላኽ፣ ዝኸበረ ንስኻ ትደልዮ ዘለኻ፣ ንስኻ ንእግዚኣብሔር ጸሊኻዮ ዘለኻ ዘይኮንካ ክትኣትዎ፣ እዚ ዓመት እዚ እግዚኣብሔር ዝረኣየልካ ኢኻ ክትኣትዎ። ከምኡ እስከ በልዎ። እስኺ ደሊኽዮ ዘለኺ ዘይኮንኩ ክትኣትዮ፣ እስኻ ደሊኻዮ ዘይኮንካ ክትኣትዎ፣ እግዚኣብሔር ዝረኣየልካ ኢኻ ክትኣትዎ። ናብ ዝኸበረ ፍጻሜ ክትኣትዩ ኢኻ በልዎ። ናብ ዝኸበረ ፍጻሜ ክትኣትዩ ኢኺ። ምስ ፍጻሜኺ ከራኽበኪ እዩ። ናብ ዝኸበረ ፍጻሜኻ ከራኽበካ እዩ። እቲ ጸሊኻዮ ዘለኻ ዘይኮነ ክትረኽቦ፣ እግዚኣብሔር ኣምላኽ ዝረኣየልካ ኢኻ ክትኣትዎ። ናብ ዝኸበረ ፍጻሜ እተው። ሃሌሉያ። ኢየሱስ ጎይታ እዩ። ሕራይ፣ እግዚኣብሔር ይመስገን። ድሕሪኡ ቃል ኣምላኽ ክተንብቡ ኢኹም። ቅልጥፍ ቅልጥፍ ኢለ። ሃሌሉያ። ኢየሱስ ጎይታ እዩ። ሃሌሉያ። ሎማዓንቲ፣ ሃሌሉያ፣ ቃል ኣምላኽ ክዳሎ እንከለኹ፣ ቃል ኣምላኽ እንታይ ዝብል፣ ተስፋታት እግዚኣብሔር ውረሶ ዝብል ኣርእስቲ ተዋሂብኒ ነይሩ። ነዊሕ ገይሩ እዚ ምሳይ። ሕጂ ግን ናብ ፍጻሜኻ፣ ናብ ፍጻሜኻ ዝብል ኣብ ውሽጠይ፣ ናብ ፍጻሜኻ፣ ናብ ፍጻሜኻ። ክብሪ ንኣምላኽ። እዚ ጎይታ ናብ ፍጻሜኻ ክትኣቱ እዩ ዝደልየካ ዘሎ። እዛ ቤተ ክርስቲያን ናብ ዝኸበረ ፍጻሜ ክትኣቱ ይደልያ ኣሎ። ብውልቅና ይኹን ብግልና ናብ ዝኸበረ ፍጻሜ ክንኣቱ ይደልየና ኣሎ። ሃሌሉያ። ዝኸበረ ፍጻሜ ማለት እንታይ ማለት መስለኩም? ሃሌሉያ። እግዚኣብሔር ይኢልካ ዘሎ ስፍራ፣ እግዚኣብሔር ይኢልኪ ዘሎ ስፍራ፣ ምስ እግዚኣብሔር ከይትመሓላለፊ። ምናልባሽ እግዚኣብሔር ኣብ ሓደ ቦታ ክተገልግሎ ደሊካ እናሃለወ ከሎ፣ ንስኻ ናይ ቢዝነስ ቡቲክ ወይ ካምፓኒ ከፊትካ ኣብኡ ከይትሰርሕ። ካምፓኒ ክተውፅኡ ዝሓሰብኩም፣ ሶሪ። ካምፓኒ ምውፃእ ሕማቕ ኣይኮነን። ነውፅእ። ጎይታ እንታይ፣ ኢየሱስ ጎይታ እዩ። ሕራይ ሎማዓንቲ፣ ክብሪ ንኣምላኽ፣ ካብ መጽሓፍ መሳፍንቲ ምዕራፍ 13 ካብ 1 ከንብብ እየ። ሕራይ። ኣረ ኢየሱስ ጎይታ እዩ። ሶሪ፣ ሰዓልካ ሒዛ ነይራ እንድያ፣ ሕጂ ገዲፋ እኒኣ፣ ኣባይ ስልጣን የብላ። ደቂ እስራኤል ድማ፣ መሳፍንቲ ምዕራፍ 13 ከንብብ። እግዚኣብሔር ይመስገን። ኢየሱስ ጎይታ እዩ። ደቂ እስራኤል ድማ መሊሶም ኣብ ቅድሚ እግዚኣብሔር ክፉእ ገበሩ። እግዚኣብሔር ከኣ 40 ዓመት ኣብ ኢድ ፍልስጤማውያን ኣሕሊፉ ሃቦም። ማኖኣ ዝስሙ ሰብኣይ ካብ ዓሌት ዳን በዓል ጾርን ነበረ። በዓል ጾርዓ ነበረ። ሰበይቱ ኸዓ መኻን ነበረት እሞ ኣይወለደትን። መልኣኽ እግዚኣብሔር ድማ ነታ ሰበይቲ ተራእያ። በላ እውን፣ "እንሆ መኻን ኢኺ፣ እንሆ መኻን ኢኺ፣ ኣይወለድክን፣ ግናኸ ክትወልዲ፣ ክትጠንሲ ወዲ እውን ክትወልዲ ኢኺ። እምበኣር ሕጂ ወይንን ዘስክር ከይሰቲ፣ ርኹስ ዘበለ እውን ከይበልዕ በጃኺ ተጠንቀቒ። እንሆ ኸዓ ክትጠንሲ ወዲ እውን ክትወልዲ ኢኺ። እቲ ቖልዓ ካብ ከርሲ ጀሚሩ ናይ ኣምላኽ ናዝራዊ ክኸውን እዩ እሞ፣ ናብ ርእሱ መላጸ ኣይተሕልፍሉ። ንሱ ድማ ንእስራኤል ካብ ኢድ ፍልስጤማውያን ከድሕኖም ክጅምር እዩ።" ሽዑ እታ ሰበይቲ መጺኣ ንሰብኣያ ትርኢት ከም ትርኢቱ መልኣኽ ኣምላኽ ኣዝዩ ዘፍርህ ናይ ኣምላኽ ሰብ መጺኡ ነበረ። ኣነ ካበይ ከም ዝኾነ ኣይጠየቅክዎን፣ ንሱ እውን ስሙ ኣይነገረንን። ግናኸ እንሆ ክትጠንሲ ኢኺ፣ ወዲ እውን ክትወልዲ ኢኺ። እቲ ቖልዓ ካብ ከርሲ ጀሚሩስ ክሳዕ መዓልቲ ሞቱ ናዝራዊ ኣምላኽ ክኸውን እዩ እሞ፣ ወይንን ዘስክር ኣይሰትን፣ ርኹስ ዘበለ እውን ኣይትብልዒ በለኒ ኢላ ተዛረበቶ። ሕራይ እግዚኣብሔር ይመስገን፣ ክሳዕ ኣብዚ ይኣኽለና እቲ ታሪኽ በኢየሱስ ክርስቶስ ስም። ሃሌሉያ። ኣብዚ ቃል እዚ እንታይ ኢና ንርድኦ ዘለና? ኢየሱስ ጎይታ እዩ። ብዛዕባ ስድራ ቤት ሳምሶም እዩ። ብዛዕባ ስድራ ቤት ሳምሶም፣ ልክዕ ከም እዚ ሕጂ ንሕና ዘለናዮ ንእግዚኣብሔር ዝደልዩ ስድራ ቤታት፣ ንኣምላኽ ዘፍቅሩ ስድራ ቤት እዮም ነይሮም፣ ግን መኻናት እዮም ነይሮም። እግዚኣብሔር ይመስገን፣ ኣብቲ ግዜ እስራኤል ከኣ ኣብ ጸልማት ኣላ፣ ኣብ መግዛእቲ ኣሎ እቲ ህዝቢ። እቲ ህዝቢ ኣብ ኢድ ፍልስጤም ወዲቑ ኣሎ። እቲ ህዝቢ ድማ ኣብ ጸልማት ስለ ዘሎ፣ ህዝቢ እስራኤል ለይትን መዓልቲ ብድሕሪኡ ዘሎ እቲ ጽሑፍ ከየንውሖ ኢለ ስለ እቲ ታሪኽ ኩላህና ስለ ዘንበብናዮ፣ ኩሉ ህዝቢ ኣብ ቅድሚ እግዚኣብሔር ይቑዝም ነበረ። ኩሉ እቲ ህዝቢ ኣብ ቅድሚ እግዚኣብሔር ይጽሊ ነበረ ይብለና። ከምዚ ኢሉ እናጸለየ እንከሎ ግን እግዚኣብሔር ይመስገን መልኣኽ እግዚኣብሔር መጺኡ ናብ መን? ናብ ኣዲኡ ንሳምሶም። እግዚኣብሔር ዝተመስገነ ይኹን። ኣዲኡ ሳምሶም ክገልጻ ከለኹ ንምንታይ ቀዲሙ ነቲ ሰብኣይ ዘይተራእየ ክትብል ትኽእል ኢኻ። ንምንታይ ንዕኡ ዘይረኸቦ ክትብል ትኽእል ኢኻ። ግናኸ ኣነ ኣይፈልጥን። ግናኸ እግዚኣብሔር ዝተመስገነ ይኹን። እታ ሰበይቲ ገጽ እግዚኣብሔር ትደሊ ዝነበረት ትመስል። እታ ሰበይቲ እግዚኣብሔር ትጸምእ ዝደለየት ነበረት ትመስል። ስለዚ ግን ክትሪኣ እንከለኻ እዚ መልኣኽ እግዚኣብሔር ክመጽኣ እንከሎ ግን እግዚኣብሔር ግን ሓደ ዕላማ ነይርዎ ማለት እዩ። እግዚኣብሔር እንታይ ናይቲ ህዝቢ ጸሎት ሰሚዑ ክምልስ ናይ ግድን እዩ። ክምልስ ከሎ ግን ሓደ ነገር ክገብር ኣለዎ። እንታይ? ክመጽእ ኣለዎ ባዕሉ። ክመጽእ ኣለዎ። እዚ መልኣኽ መብዛሕትኡ ኣብ ናይ ሙሴ መልኣኽ ንብል፣ ኣብ ገለ መልኣኽ ንብል፣ ግን እዚ መልኣኽ መልኣኽ ኢልዎ ዘሎ ኣብ ብዙሕ ቦታታት መልኣኽ እግዚኣብሔር ይልእኽ እንድዩ፣ ግን ኣብ ገለ ገለ ጎይታ የሱስ ብህላውነቱ ዝግለጸሉ ዝነበረ ቦታታት እዩ። ካብ ዋላ እዛ ቦታ እዚኣ እውን ብዙሓት ናይ ኣምላኽ ሰባት ጎይታ የሱስ ክርስቶስ እዩ ይብሉ እዮም። ስለምንታይ እዮም ከምኡ ዝብሉ? መስዋእቲ ኣቕሪቦም። መልኣኽ መስዋእቲ ኣይቅበልን። ኣብቲ ድሕሪኡ ዘሎ መስዋእቲ ክነቕርበልካ ኢሎሞ። ሕራይ ኣምጽኡ ኢሎም። ስለዚ መስዋእቲ ዝቕበል መልኣኽ የለን ክትፈልጡ። ምኽንያቱ መስዋእቲ ንእግዚኣብሔር ጥራይ እዩ፣ ክብሪ ንእግዚኣብሔር ጥራይ እዩ፣ ስግደት ንእግዚኣብሔር ጥራይ እዩ። ስለዚ እዚ መልኣኽ እዚ ግን መስዋእቲ ተቐቢሉ፣ ህይወት መስዋእቲ፣ ገለ ነገር መስዋእቲ ከነቕርበልካ ኢልዎ። ኣብቲ ትሕቲኡ ዘሎ ጽሑፍ ከንብቦ ይግባእ ነይሩ፣ ግን ደሓን ገለ መስዋእቲ ከነቕርበልካ ምስ በሎ፣ ከምቲ ዘረባ ክትገብሮ ትኽእል ኢኻ ኢልዎ። ግና ኸኣ ኣነ ካብ ናትካ ምግቢ ኣይበልዕን እየ ኢልዎ። ሽዑ እንዳጎየ ከይዱ ዝኾነ ነገር ኣቕሪቡ ምስ ኣቕረበሉ፣ ሽዑ እቲ መልኣኽ እንታይ ገይሩ? ነቲ መስዋእቲ ከም ዝተንኪፍዎ ሓዊ ነዲዱ በቲ ትኪ ኸኣ ንሰማይ ዓሪጉ ማለት እዩ። ከምኡ እዩ ዝብል ኣብቲ ጽሑፍ። ስለዚ እዚ መስዋእቲ ዝቕበል ዘሎ መልኣኽ እንተ ደኣ ርኢናዮ፣ መልኣኽ እግዚኣብሔር ዝበሃል መስዋእቲ ኣይቅበልን እዩ ክነግረኩም። እዚ ሕጂ ንፈልጦ ኣለና። ግን ከ እንታይ ክብለኩም እየ? ኣብ ብዙሕ ቦታታት፣ ንኣብነት ንሙሴ መልኣኽ ተረኣዮ ይብለና። ኣብ 32 ያዕቆብ ከኣ ሙሉእ ለይቲ ሓደ መልኣኽ ክቃለሶ ሓደረ ይብለና። ሽዑ እቲ መልኣኽ ውሳነ ክውስን ከሎ ንርኢ። እግዚኣብሔር ዝተመስገነ ይኹን። ስለዚ እግዚኣብሔር ኣምላኽ ምስ ናትካ ዴስቲኒ ወይ ድማ ምስ ናትካ ቻንስ ወይ ድማ ምስ ናትካ ዕድል ወይ ድማ ምስ ናትካ ፍጻሜ ከራኽበካ እንድሕር ደልዩ ብርግጽ ብኣካል ይመጻካ እዩ። ብርግጽ መልኣኹ ይልእኸልካ። ብርግጽ ባዕሉ ይግለጸልካ። ኣብ ዘለናዮ ናይ ሓድሽ ኪዳን ግን እንታይ እዩ ተዳይካኒ? መብዛሕትኦም ሰባት ብመንፈስ ቅዱስ እዩ ዝኸውን። እቶም ብመንፈስ ኣምላኽ ዝምርሑ ውሉድ ኣምላኽ እዮም ስለ ዝብል፣ መንፈስ ቅዱስ እንድሕር ተረኺብካ፣ መንፈስ ቅዱስ እታ ዝመልኣካ መዓልቲ፣ መንፈስ ቅዱስ ብሓቂ ዝመልኣካ መዓልቲ እንተ ደኣ ኣላ፣ ሽዑ ኣብ ውሽጥኻ ዝፍጠር ነገር ሓደ ነገር እዩ። እቲ ዝፍጠር ነገር ንዓኻ ከገልግለካ፣ ንዓኻ ከኽብረካ፣ ኣብ ቤትካ ክነብር፣ ክብሪ ክህብ፣ ምስጋና ክህብ፣ ክሰግደልካ እናበልካ ኢኻ ትነብር። እግዚኣብሔር ይመስገን። ስለዚ እሱ ኸኣ እንታይ እዩ? እቲ ናትካ ሕቶታት ኣቕሪብካዮ ዘለኻ ኣብ ቅድሚ እግዚኣብሔር ተረሲዑ ማለት ኣይኮነን። ግን እቲ መንፈስ ምስ ኣተወካ፣ እቲ ናይ እግዚኣብሔር ክብሪ ምስ ተንከፈካ፣ ናብ ሓደ ዝኸበረ ፍጻሜ ኢኻ ትኣቱ። ኣብዚኣ ተሪናያ ስድራ ቤት ሳምሶም ናብ ሓደ ዝኸበረ ፍጻሜ ይኣትዉ ኣለዉ። እንታይ? ሓደ መድሓኒ ካብ ገዝኦም ክውለድ፣ ሓደ ውላድ ክትወልድ፣ እቲ ትወልዶ ውላድካ ንእስራኤል ከድሕን፣ ካብ ፍልስጤማውያን ከድሕን፣ እዚ ውላድ እዚ ክውለድ እዩ። እግዚኣብሔር ዝተመስገነ ይኹን። በዚ ምኽንያት እዚ ግን እታ ሰበይቲ ወሊዳ ምስ ወለደት ግን ልክዕ እዞም ስድራ እዚኦም ብጣዕሚ ናይ እግዚኣብሔር ሰባት እዮም። ልክዕ እቲ መልኣኽ ዝበሎ ተጠንቂቖም፣ ርኹስ ዝበሃል ክሳዕ ንወዳ ትወልድ ናብ ኣፋ ኣየእተወትን። ተጠንቂቓ ትነብር ነይራ። ወይኒ ከማን ናብቲ ገዛ ከም ገለ ኢሉ ከማን ኣይኣቱን እዩ ነይሩ። ዝኾነ ነገር ኣይኣቱን እዩ ነይሩ። ርኹስ ዘበለ ዝኾነ ነገር ኣይኣቱ። ምኽንያቱ ተጠንቀቒ ስለ ዝበላ። ስለዚ በዚ ምኽንያት እዚ እዛ ኣደ እዚኣ ሴምሶን ምስ ወለደት፣ ሴምሶን ከኣ ምስ ዓበየ እቲ ሽግር ብሴምሶን ጸገም መጺኡ። እቲ ናይ እግዚኣብሔር ፍጻሜ እቶም ስድራ እቲ ዝተባህሎም ተገይሮም እዮም። ሕጂ ግን ናይቲ ወሊዶሞ ዘለዉ ሰብ ግን ነቲ ፍጻሜ ንኸይትግበር ዕንቅፋት ኮይኑ። ሴምሶን ናዝራዊ ኮይኑ መንፈስ እግዚኣብሔር ኣብ ልዕሊኡ ክወርድ ምስ ጀመረ፣ መንፈስ እግዚኣብሔር ኣብ ልዕሊኻ ምውራድ ማለት ናይ እግዚኣብሔር ህልውና፣ እግዚኣብሔር ኣባኻ ምዃን ማለት እዩ፣ ኣብ ውሽጥኻ ምዃን ማለት እዩ። ስለዚ እግዚኣብሔር ኣብኡ ኮይኑ ክሰርሕ እንከሎ፣ ሴምሶን ግን ናበይ የብሎ? እንዳ መናዝር። ናበይ የብሎ ነይሩ? ኣብ ዘይጠቅም ቦታ ኣእጋሩ ከይድ። ናበይ የብሎ ነይሩ? ዝሞተ ነገራት ይትንክፍ። ናበይ የብሎ ነይሩ? ኣነ፣ ኣነ፣ ኣነ። ናይ ሴምሶን ኩሉ ዴስቲኒ ወይ ድማ ናይ ሴምሶን ፍጻሜ ናብ ዝበለጸ እግዚኣብሔር ኣራኺብዎም ክንሱ፣ ኣብዛ ሰዓት እዚኣ ግን ሴምሶን ዕንቅፋት ኮይኑ። እንታይ ሴምሶን ዝተወለደሉ ዕላማ ኣይፈልጥን እዩ ነይሩ። ንምንታይ ተወሊዱ ዝተወለደሉ ዕላማ ኣይፈልጥን እዩ። እዚ ስለ ዝኾነ፣ እዚ ስለ ይፈልጥ እዩ፣ ግን ዋላ እንተፈለጠ እቲ ዝኸውን ነገራት ስለ ጽቡቅ ገይሩ ዘይሓለወ ግን ናብቲ ፍጻሜ ኣይበጽሐን። ስለዚ እዚ መልእኽቲ እዚ በዚ ናይ ቃል ኣምላኽ ናይ ቤት ሟን ኣምጽኤ ዘለኹ ናይ ቤት ሟን ፍጻሜ፣ ናይ ስድራ ቤት ፍጻሜ፣ ምስ ፍጻሜኦም እግዚኣብሔር ኣራኺቦም ክንሶም፣ ንሶም እቶም ስድራ ቤት ውላድ እዮም ዝደልዩ ነይሮም። ናቶም ሓሳብ እዩ። ብድሕሪ ግን ናይ እግዚኣብሔር ሓሳብ ነይሩ። ሎሚ እስከ በሎ፣ ኣብቲ ናትካ ሓሳብ እግዚኣብሔር ኣሎ በሎ። ብድሕሪ ሓሳብካ ግን እግዚኣብሔር ኣሎ። እቲ ዝቕድም ግን እግዚኣብሔር እዩ። ቅድም ግን ምስኡ ክትራኸብ ኢኻ። ስለዚ እግዚኣብሔር ዝተመስገነ ይኹን። እዚ ሳምሶም ዝበሃል ከዓ እንታይ ዓይነት ሰብ እዩ ነይሩ ተባሂልና? ናይ እግዚኣብሔር ዝተወለደሉ ዕላማ ዘይተረድኦ። ሓንቲ እያ ነይራ ዕላሙ፣ ንእስራኤል ካብ ፍልስጤም ከድሕን፣ ንጉስ ከዓ ክኸውን ኣብታ ሃገር። እዚኣ ነይራ ናይ እግዚኣብሔር ዕላማ። በዚ ምኽንያት እዚ ሴምሶን ግን ነቲ ዝተወለደሉ ስለ ዘይፈለጠ ናይ ክሳራ ህይወት የሕሊፉ ማለት እዩ። ናይ ጥፍኣት ህይወት የሕሊፉ። ሎሚ እስከ በሎ እቲ ምሳኹም ዘሎ፣ ዳግም ምውላድካ እንተዘይፈሊጥካ፣ ስለምንታይ ዳግም ተወሊድካ ኣለኻ እንተዘይፈሊጥካ፣ ስለምንታይ ካብ መንፈስ ቅዱስ ተወሊድካ ኣለኻ እንተዘይፈሊጥካ፣ ከም ናይ ሴምሶን ከጋጥም ይኽእል። ግን ኣየጋጥመናን እዩ በኢየሱስ ስም። በኢየሱስ ስም ኣየጋጥመናን እዩ። ዳግም ከም ዝተወለድና ፈሊጥና ኣለና። ካብ መንፈስ ቅዱስ ከም ተወለድና ፈሊጥና ኣለና። ነቲ ዝረኣየና ዝኸበረ ፍጻሜ ክንኣትዎ ኢና። ምስ ፍጻሜና ክንራኸብ ኢና። ሃሌሉያ፣ ሃሌሉያ። በዚ ምኽንያት እዚ ሳምሶም እንተ ደኣ ርኢናዮ፣ እግዚኣብሔር ዝተመስገነ ይኹን፣ ነቲ ፍጻሜ ናቱ፣ ነቲ ፍጻሜ ኣይረኸቦን። ረኺብዎ ክንሱ ግን ብዘይጠቅም ኣጥፊእዎ፣ ኣይተረድኦን ማለት እዩ። መብዛሕትኡ ናይ ሳምሶም ህይወት ተሪእኹሞ ዘይጠቕሙ ዕሩኽታት ነይሮም። ሎሚ ዘይጠቕሙ መሓዛት ዘለውኹም ቁረጽዎም። ናይ ክሳራ ዝኾኑ መሓዙት ነይሮም። እቶም መሓዙት ክቐትለካ እየ፣ ተጠንቀቕ፣ ክወቕዓካ እየ፣ ክብትነካ እየ ዝብሉ እዮም። ገለ እንድሕር ጌርካ መስተ ዝሰትዩ እዮም። ፈቐዶ እንዳመናዝር ዝውዕሉ እዮም። ልክዕ እስኻ ናይ እግዚኣብሔር መንፈስ ዘለዎ እዩ። በዚ ምኽንያት እዚ እስኻ ደድሕሪኦም ይኸይድ፣ እንዳመናዝር ተኸይዶም እንዳመናዝር ይኸዱ፣ እንዳመስተ ተኸይዶም እንዳመስተ ኸዱ፣ እንዳገለ መሓዛኻ ጽልዋ ኣለዎ እስከ በልዎ። ሳምሶም ንባዕሉ እግዚኣብሔር ኣብ ዘይከብረሉ ቦታ እዩ ዝኸይድ ነይሩ። ስለዚ እግዚኣብሔር ኣብ ዘይከብረሉ ስለ ዝኸደ መወዳእቱ ልክዕ ከም ናቶም ዕድል ኣጋጢሙ። ሳምሶም እቲ ናይ እግዚኣብሔር መንፈስ ከም ሓይልን ከም ዝናን ይጥቀመሉ ነይሩ። ማዕጾ ብንቅር ኣቢልካ ከይድካ ኣብቲ ድርብይ ምባል፣ ኣነ ሓያል እየ። ሎሚ ናይ እግዚኣብሔር መንፈስ ኣባኻ ምስ መጸ ተዳለው። ናይ እግዚኣብሔር ክብሪ ኣባኻ ምስ መጸ ንሓይሊ ንጎነጽ ንካሶት ዘይኮንካ ክትጥቀመሉ። እንታይ ትብል ኣለኻ? መንፈስ ቅዱስ ሰማዕ ኣለኹ፣ ተዛረብ። ስለዚ እግዚኣብሔር ይመስገን፣ ሳምሶም ኣብቲ ቤት እንዳ ኣዲኡ፣ ኣብቲ እንዳታ ዝፈተዋ ጓል ኣንስተይቲ ምስ ከደ ኸዓ፣ ኣብ ደሊላ ይኮንኩ ዝብሎ ኣለኹ፣ ኣብቲ ሓንቲ ጓል ኣንስተይቲ ምስ ከደ ኸዓ፣ ንሳ ብዙሕ ባዕሉ ሰበብ ኣምፂኡ ገለ መለ ገለ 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 ኢሉ፣ ሽዑ ሕንቅል ሕንቅሊተይ ነጊርዎም፣ ንሶም ከዓ ገለ መቸም ናብቲ ገዛ ሽግር መፂኡ፣ ሽዑ ሽግር ምስ መፀ፣ ንሳ ከዓ ንሚስጥሩ ነጊርዋ፣ በቲ ሚስጥር ገይራ ከዓ ኣቢላቶ። ደሓር ግን ኣብ መወዳእታ ናብቲ ገዛ ከዓ እቶም ኣዕሩኽቲ ገለ ሰበብ ኣምፅኡ። ድሕሪኡ ግን ንሱ እንታይ ገይሩ እስከ? ዘይጠቅም፣ በቃ ክነሚን ዝኾነ ዘይጠቅም ስራሕ እዩ ዝገብር ነይሩ። ከምቲ እግዚኣብሔር ዝፀውዖ ኣይኮነን ዝኸይድ ነይሩ። ሓወይ፣ ከምቲ እግዚኣብሔር ዝፀውዓካ ተመላለስ፣ ተመላለስ። ኣሜን። ከምቲ እግዚኣብሔር ዝደልየኪ ተመላለሲ። ተዘይኮነ ግን ሽግር ኣሎ። ዳግም ተወሊድና ኢና እስከ በሉ። መንፈስ እግዚኣብሔር ኣባና ኣሎ። ንዓብዪ ዕላማ ተፀዊዕና ኣለና። ናብ ዝኸበረ ዕላማ። እዚ ዓመት እዚ ብውልቂ ኾነ ብቤተ ክርስቲያን ብዝኸበረ ፍጻሜ ክንራኸብ ኢና። እግዚኣብሔር ከምኡ እዩ ዝብለኩም ዘሎ። ምስ ዝኸበረ ፍጻሜ ኢኹም ክትራኸቡ ኢኹም። ምስ ተሓቲትኩሞ ዘለኹም ሕቶ ጸሎት ኣይኮነን ዝብል ዘሎ። እሱ ድሕሪት እዩ። ስለዚ እግዚኣብሔር ይመስገን፣ ናይ ቤት ሳምሶም እንተ ደኣ ርኢና፣ እዚ ዕድል፣ እዚ ቻንስ፣ እዚ ናይ ሳምሶም፣ እቲ ናይ ሳምሶም ፍጻሜ ኣብ መወዳእታ ርኢኹሞ ኢኹም። ዝበለጸ ፍጻሜ ተቐቢሉ ክንሱ፣ ግናኸ ከምቲ ዝግባእ ኣይገበረን ማለት እዩ። ኢየሱስ ጎይታ እዩ። ሕራይ፣ ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ሃሌሉያ። ክብሪ ንኣምላኽ ይኹን። እዚ ኢየሱስ ጎይታ እዩ። ኣብዚ ቃል እዚ ሕጂ ንሪኦ ዘለና መንፈስ ቅዱስ ሓደ ነገር ይዛረበና ኣሎ። እንታይ ይብለኩም ኣሎ? ኣስተውዕሉ። ብምስትውዓል ንኺድ። እግዚኣብሔር ይዛረብ እዩ። እግዚኣብሔር ከይተዛረበ ሱቕ ኣይብልን እዩ። ሎማዓንቲ በኢየሱስ ክርስቶስ ስም ሃሌሉያ፣ ምስቲ ናትኩም ፍጻሜ ክትራኸቡ ኢኹም። ኣሜን። ሎማዓንቲ ምስ ፍጻሜ ክራኸብ እየ እስከ በሉ። ሎማዓንቲ ምስቲ ዝኸበረ ፍጻሜ ክራኸብ እየ በሉ። ሃሌሉያ፣ ምስ ዝኸበረ ፍጻሜ። ሃሌሉያ፣ ምስ ዝኸበረ ፍጻሜ። ሃሌሉያ። እግዚኣብሔር ኣብ መጽሓፍ ቅዱስ ኣብ ብሉይ ኪዳን ይኹን ኣብ ሓድሽ ኪዳን ንኣብነት ሓደ ሰብ ኣሎ። እቲ ሰብ ከዓ መን? ዮሴፍ ኣሎ። ዮሴፍ እግዚኣብሔር ዝረኣዮ ነይሩ። ዮሴፍ ዝረኣዮ ኮንኩ ዝብለኩም ዘለኹ። እግዚኣብሔር ኣብ ዮሴፍ ዝረኣዮ ነገር ነይሩ። እግዚኣብሔር ኣብ ዮሴፍ ዝረኣዮ ነገር ነይሩ። እግዚኣብሔር ኣብ ዮሴፍ ዝረኣዮ ነገር ክህሉ እንከሎ እግዚኣብሔር ንዮሴፍ ካብ ስድራ ቤቱ ምስ ፈለዮ ድሕሪ ብስደት ኣብ ግብፂ ምስ ከደ እግዚኣብሔር ሓደ ዕላማ ነይርዎ ኣብ ዮሴፍ፣ ንብዙሕ ህዝቢ ከድሕን። ዮሴፍ ዝፈልጦ ነገር የብሉ። ንብዙሕ ህዝቢ ከድሕን ኣብ ዮሴፍ ሓደ ፍጻሜ ነይርዎ እግዚኣብሔር። ዮሴፍ ግን እግዚኣብሔር ብጣዕሚ ዝባርኾ ሰብ እዩ ነይሩ። ንፍጻሜኡ ከየዕንቅፍ ክብል ክሳዕ መወዳእታ ልዕሊ 11 ዓመት ኣብ ቤት ማእሰርቲ ኣብ ክሳዱ መቑሕ፣ ኣብ እጋሩ መቑሕ፣ ኣብ ኩሉ ነገር ሒዙ ተጓዒዙ እዩ። ብሰንኪ ናቱ ፍጻሜ፣ ናብቲ ፍጻሜ ንኽኣቱ፣ ኣብቲ ፍጻሜ ንኸይኣቱ ግን ሰይቲ ጶጢፋር ኣብ ገዛ ጸኒሓቶ። ሰይጣን ኩሉ ሻዕ ናብ ፍጻሜኻ ከይትኣቱ ዘዳለዎ መፈንጠራታት ኣሎ። ሓወይ ፍለጥ፣ ሓብተይ ፍለጥ፣ ናብ ፍጻሜኻ ንኸይትኣትዩ ሰይጣን መፈንጠራ የዳሉ። ዮሴፍ ግን እንታይ ኢሉ? እዚ ነገር እዚ ኣነ ኣይገብሮን እየ፣ እዚ ነገር እዚ ቅድሚ ኣምላኽ፣ ኣምላኽ ይርእየኒ ኣሎ፣ ኣይገብሮን እየ ኢሉ። ሽዑ ትመጽእ ፍልጥ እያ፣ ቤት ማእሰርቲ እያ። ሽዑ ከምታ ዝበላ ሰብኣይ ዓሚፅኒ ኢላ ንሰብኣያ ምስ ነገረቶ ናብ ሓደ ቤት ማእሰርቲ ኣትዩ። ኣብቲ ቤት ማእሰርቲ ብዘይገበሮ ብዘይወዓሎ ልዕሊ 11 ዓመት ድዩ ሓቀይ ከምኡ ኣብ ቤት ማእሰርቲ እዩ ተኣሲሩ። ግን እግዚኣብሔር ሓደ ዕላማ ኣብ ዮሴፍ ስለ ዝነበሮ፣ ሃሌሉያ፣ ካብ ቤት ማእሰርቲ ውፅኡ ናብ ቤተ መንግስቲ እትዎ። ሃሌሉያ። ሎሚ ካብ ቤት ማእሰርቲ ናብ ቤተ መንግስቲ ክትኣቱ ኢኻ። ሎሚ ካብ ጉድጓድ ናብ ቤተ መንግስቲ ክትኣቱ ኢኻ። ቅድሚኡ እውን የሕዋቱ ናብቲ ፍጻሜኡ ከይበጽሕ ሒዞም እዚ ሓላዊ ራእይ ኢሎም ኣብ ጉድጓድ የእትዮሞ እዮም። ሰይጣን ገና ክቐትለካ እውን ክፍትን እዩ። ናብቲ ፍጻሜኻ ከይበጽሕ ሞት እውን ከዳሉ ይኽእል እዩ። መፈጠራ ከዳሉ ይኽእል እዩ። ግና ኸ ንስኻ እግዚኣብሔር እንድሕር ኢሉ ካባኻ ተዛሪብዎ ዘሎ ክፍጸም እዩ። እግዚኣብሔር ኣባኻ ኢልዎ ዘሎ ክፍጸም እዩ። እግዚኣብሔር ኣባኻ ተዛሪብዎ ዘሎ ክፍጸም እዩ። ካብ ጉድጓድ ናብ ቤተ መንግስቲ። ረእይዎ ኢኹም። ኣብቲ ጉድጓድ እቲ እኮ ንኽሞት እኳ እዮም ፈሪዶሞ። ስለዚ ኣብ ማይ ዘይብሉ ጉድጓድ እዮም ከደርብዮሞ። ሞት ሰይጣን ብብዙሕ መገዲ ናብ ፍጻሜኡ ከይበጽሕ ብዙሕ ነገር። ሎሚ ኣሕዋተይ ፍለጡ ኢኹም፣ ናብ ፍጻሜኹም ከይትበጽሑ ዝገዳደረኩም ዘሎ ብዙሕ ኩነታት እዩ። እንተዘይኣለሊኹሞ ከም ሴምሶን ከጋጥም ይኽእል። ክተለልይዎ ኣለኩም። ግን ብዓይኒ ኮነን ብኽእለት ይብል እግዚኣብሔር። እግዚኣብሔር ዝረኣየልካ ግን ክትኣትዎ ኢኻ። እግዚኣብሔር ዝረኣየልኪ ፍጻሜ ግን ክትኣትዎ ኢኺ። ግናኸ ዘጋጥመካ ዘሎ ኩነታት፣ ዘጋጥመኪ ዘሎ ኩነታት ካበየናይ ዓለም እዩ? ካባኻ ድዩ? ካብ ካልእ ዓለም ድዩ? እንተዘየለሊኻዮ ኩሉ ግዜ ፈተና ንፈተና ክትከውን ኢኻ። እዚ ማለት እንታይ ማለት መስለኩም? ሰይጣን ኣየዕርፍን እዩ። ናትካ ፍጻመ ስለ ዝፈልጦ፣ ናትኪ ፍጻመ ስለ ዝፈልጦ። በዚ ምኽንያት እዚ ኸኣ ዮሴፍ ካብ ጉድጓድ ናብ ቤተ መንግስቲ፣ ካብ ቤት ማእሰርቲ ኸኣ ናብ ቤተ መንግስቲ፣ ንብዙሓት ሰባት ኣድሒኑ፣ ንኣሕዋቱ ኸኣ ኣድሒኑ። እስኻ ንብዙሓት ሰባት ክተድሕን ኢኻ እስከ በልዎ። እግዚኣብሔር ኢልካ ዘሎ ንብዙሓት ሰባት ክተድሕን ኢኻ። እግዚኣብሔር ኢልኪ ዘሎ ንብዙሓት። ንስኻ ኣይትደልዮን ትኾኒ፣ ንስኻ ኣይትፈልጥዮን ትኾኒ፣ ምሳኻ ይሰማምዕን ይኸውን። ናትካ ድሌት ካሊእ፣ ናይ እግዚኣብሔር ድሌት ካሊእ ይጋራጮ ክኸውን ይኽእል እዩ። ግን ናይ እግዚኣብሔር ድሌት ዕሸካ ሓወይ። ናይ እግዚኣብሔር ድሌት ዕሸኪ። እስኻ ኣነ ኣብዚ ኸይደ ካምፓኒ ከውፅእ እየ፣ ኣብዚ ኸይደ ቢዝነስ ክኸፍት እየ፣ ኣብዚ ኸይደ ከምዚ ዓይነት ክገብር እየ ትብል ትብል ትኸውን። ኣብዚ ኸይደ ገዛ ክሰርሕ እየ፣ ከምዚ ክገብር እየ ኢልካ ራእይ ይህልወካ እውን ፅቡቕ ራእይ ምህላው። ግናኸ እግዚኣብሔር ብዛዕባኻ እንታይ ይሓስብ ኣሎ? እግዚኣብሔር ናብ ዝኸበረ ፍጻሜ ከእትወካ ይደሊ ኣሎ። እግዚኣብሔር ናብ ዝኸበረ ፍጻሜ ከእትወኪ ይደሊ ኣሎ። በዚ ምኽንያት እዚ እግዚኣብሔር ሓሲብዎ ዘሎ ይበልጽ። ንብዙሓት ንምድሓን ክትኮኑ ኢኹም። ንብዙሓት ንምድሓን ክትከውን ኢኻ። ቃል እግዚኣብሔር ከምዚ ይብል ኣብ መዝሙር ምዕራፍ 2 ካብ 7 ክሳዕ 8 ዘሎ፣ ንስኻ ወደይ ኢኻ፣ ኣነ ሎሚ ወለድኩኻ፣ ኣህዛብ ንጥሪትካ፣ ወሰናት ምድሪ ንርስኻ ክበካ ለምነኒ ይብል እግዚኣብሔር። እቲ ትልምኖ ነገር ፍለጥ ኢኻ። እቲ ትደልዮ ነገር ፍለጥ ኢኺ። እቲ ትጽልዮ ነገር ፍለጥ ኢኺ። ንስኺ ዳግም ተወሊድኪ ኢኺ። መንፈስ እግዚኣብሔር ኣብ ውሽጥኺ ኣሎ። መንፈስ እግዚኣብሔር ኣብ ውሽጥኻ ኣሎ። እግዚኣብሔር ዝበሎ እዩ ክኸውን። ዓዲ ዋላ ኮለል ገሊኦም ሲ ኣገልገልቲ ክምስክሩልካ ከለዉ ክንደይ ኣሜሪካ፣ ጀርመን ከይደ ኮለል ኢሎም ግን ኤርትራ ተመሊሶም። እዚ እቲ ትስእልዎ ዘለኹም፣ ንስኹም ትሓስብዎ ዘለኹም ኢና ነይሩ። ሓደ ኣገልጋሊ ከምኡ ኢልና። ክንደይ ባዕልና በጺሕና ኣይኮነን ኢልና። እግዚኣብሔር ግን ኣብኡ ኣይኮነን ናትና ቦታና ኣይኮነን ኢሉ ንኤርትራ መሊስና ኣሎ ኢሉ። ኤርትራ ክመልሰካ እውን ይኽእል እዩ። ሶሪ፣ ሕማቕ ኣይኮንኩን ዝብል ነገር ኣሎ። ሃገርካ ጽቡቕ እዩ። ስለዚ እግዚኣብሔር ይመስገን ኣብቲ ቦታ ክተገልግለኒ ኢኻ ኢሉ ኣገልግል ኣሎ። ስለዚ እንታይ ክብል ደልየ? እግዚኣብሔር ኣምላኽ ዝሓሰቦ ነገር ኣሎ። እግዚኣብሔር ሓደ ፍጻሜ ኣሎ። ስለዚ ናብ ፍጻሜኻ ንኸይትኣቱ መሓዙትካ ክኾኑ ይኽእሉ እዮም፣ ሰባት ክኾኑ ይኽእሉ እዮም፣ ሰይጣን ክኸውን ይኽእል እዩ። ንሳምሶም ናብ ፍጻሜኡ ከይበጽሕ፣ ነቲ ናቱ ዓወት ከይከይድ ዝገበርዎ መሓዙት እዮም ነይሮም። ደሓር ኣብ እንዳ ኣመናዝር ይውዕል ነይሩ። እተን ኣመናዝር ከኣ በሊዐንኦ፣ ቀቲለንኦ። ኣብ መወዳእታ ዓይኑ ውፅኤንኦ። ስለዚ እቲ ፍጻሜኻ እግዚኣብሔር ዝኸበረልካ ፍጻሜ እንተ ደኣ ዘየለሊኻዮ ኣለኻ፣ ምስ እግዚኣብሔር እንተ ደኣ ዘይተሰማሚዕኻ ኣለኻ፣ ብዙሕ ክሳራታት ከጋጥም ይኽእል እዩ። ነገራት ሕልኽላኽ ክብሉ ይኽእሉ እዮም። ነገራት ምግርጫዋት ክኾኑ ይኽእሉ እዮም። ምስ እግዚኣብሔር ባእሲ ክመጽእ ይኽእል እዩ። ምስ መንፈስ ቅዱስ እውን ምባኣስ ክኸውን ይኽእል እዩ። ግን እግዚኣብሔር ናብ ዝኸበረ ፍጻሜ ርኢልኩም ኣሎ። እግዚኣብሔር ናብ ዝኸበረ ፍጻሜ ርኢልና ኣሎ። ስለዚ በዚ ምኽንያት እዚ እንተ ደኣ ርኢና እግዚኣብሔር ይመስገን። ከምኡ ዳዊት እንተ ደኣ ርኢናዮ እግዚኣብሔር ዝተመስገነ ይኹን። ሃሌሉያ። ኣብርሃም እምበር እንተ ደኣ ርኢናዮ፣ ናይ ኣብርሃም እውን ርኢና፣ በዓል ዳዊት እውን ኣለዉ። ኢየሱስ ጎይታ እዩ። ዳዊት ሓደ ሰብ እስከ የንብበለይ ቀዳማይ ሳሙኤል 16:13 ሓደ ሰብ ኣንብበለይ። ቀዳማይ ሳሙኤል 16:13 ሓደ ሰብ የንብበለይ። ሽዑ ሳሙኤል ናይ ዘይቲ ቀርኒ ወሲዱ ኣብ ማእከል ኣሕዋቱ ቀብኦ። ካብታ መዓልቲ እቲኣ ንነጀው ድማ መንፈስ እግዚኣብሔር ኣብ ልዕሊ ዳዊት መጸ። ሳሙኤል ከኣ ተሲኡ ናብ ራማ ከደ። መንፈስ እግዚኣብሔር ስቕ ኢሉ ኣይመጽእን እዩ። ኣብ ህይወትካ መንፈስ ቅዱስ ምልኣኒ ትብል ኣለኻ። እንታይ ክትገብሮ ኢኻ? እንታይ ክትገብርዮ ኢኺ? ናበይ ኢኺ መንፈስ ቅዱስ ተመሊእኪ? መንፈስ ቅዱስ እተወኒ ትብሎ ኣለኻ። እዚ ናይ ዳዊት ሓሳብ ኣይነበረን፣ ናይ እግዚኣብሔር ሓሳብ እዩ ነይሩ። እንታይ እዩ ናይ እግዚኣብሔር ሓሳብ? ዳዊት ንጉስ ክኸውን ክቕባእ፣ መንፈስ እግዚኣብሔር ከኣ ኣብ ዳዊት ክኣቱ፣ እግዚኣብሔር ባዕሉ ማለት እዩ። እግዚኣብሔር ኣብ ዳዊት ክኣቱ ባዕሉ። ሽዑ እንታይ ክገብር? ንህዝቡ ከገልግል እግዚኣብሔር። ኦልሬዲ ሰብ ማሕደር መንፈስ እዩ ክትፈልጡ። ማሕደር መንፈስ እዩ። ንሕና ማሕደር መንፈስ ኢና። ዋላ እቲ ኣሰራርሓና እንድሕር ካብ እግዚኣብሔር ወፂና ካልእ መንፈስ ይኣትወና። ማለት ናይ ሰይጣን መንፈስ ንባዕሉ ኣጋንንቲ ናብ ሓደ ሰብ ክኣትዉ ከለዉ ንባዕሉ ሰብ ካብ መጀመርታ ማሕደር መንፈስ ኮይኑ እዩ ተፈጢሩ። ከመይ ኢሎም ኣብ ኣጋንንቲ ኣብ ሰብ ኣትዮም ክንብል ንኽእል ኢና። ግን እግዚኣብሔር ሰብ ማሕደር መንፈስ ቅዱስ ኮይኑ እዩ ተፈጢሩ። ማሕደር እግዚኣብሔር ኮይኑ እዩ ተፈጢሩ። ማሕደር እግዚኣብሔር ክኸውን ከለኻ መንፈስ ቅዱስ እንተ ደኣ መሊእካ ኣባኻ ኮይኑ እግዚኣብሔር ዝሰርሕ ከም ዘሎ ፍለጥ። ንስኻ ኣይኮንካ ትሰርሕ ዘለኻ። ስለዚ ኣብ ዳዊት መንፈስ እግዚኣብሔር ወረደ፣ ዳዊት ተቐየረ ይብል። ካብ ሽዓ መዓልቲ ጀሚሩ ዳዊት ብዙሕ በደላት ዝበደሎ ነገር ኣሎ። እግዚኣብሔር ግን ነቲ በደል ኣይኮነን ዝርኢ ነይሩ። እግዚኣብሔር ነቲ ኣብኡ ሕዲርዎ ዘሎ ቅዱስ መንፈሱ ይርኢ ስለ ዝነበረ ንዳዊት ብሸበጥ እንዳቐጻዕካ ንቕድሚት ምቕጻል እዩ ነይሩ ናይ እግዚኣብሔር ስራሕ። እንተዘይኮይኑ ዳዊት ምጥፋእ ኣይኮነን ነይሩ ናይ እግዚኣብሔር ስራሕ። ስለዚ ካብዚ እንታይ ኢና ንርኢ? ናይ እግዚኣብሔር መንፈስ ንኦም ምስ ፍጻሜኦም ዘራኸቦም ዳዊት ሓንቲ ነይራ ኣብ ዕላሙ። እግዚኣብሔር ኣብ ዕላማ ዳዊት ንጉስ ክኸውን፣ ጓሳ ክኸውን። ስለዚ እምቢ ክትብል ኣይትኽእልን ኢኻ፣ ሕራይ ክትብል ኣይትኽእልን ኢኻ። ምናልባሽ ዳዊት ከም ዘለናዮ ዘመን ድሕር ሪኢኹሞ፣ ዳዊት ደሓን በሎ ወዲ 25 ዓመት፣ ወዲ 26፣ ኣነ እኮ ተማሂረ ዩኒቨርሲቲ ወዲኤ እኮ ብከምዚ ዓይነት ተመሪቐ፣ ከምዚ ዓይነት ስራሕ ክሰርሕ እየ፣ ከምዚ ነገር ክገብር እየ፣ ሽዑ ከምዚ ምስ ገበርኩ ኸዓ ንብዙሓት ድኻታት ክሕግዝ እየ፣ ድሕሪኡ ከምዚ ምስ ገበርኩ ኸዓ ከምዚ ኣብ ከምዚ ቦታ እንዳ ዘኽታማት ከውፅእ እየ፣ ከምዚ ኣብዚ ምስ ገበርኩ ኸዓ ንቤተክርስትያናት ክሕግዝ እየ፣ ሚልዮነር ክኸውን እየ ክብል ይኸውን እዩ። እግዚኣብሔር ግን ከምኡ ይኮነን ኣባኻ ድሌት ዘሎ። እግዚኣብሔር ግን ከምኡ ይኮነን ኣባኺ ዘሎ ዕላምኡ። እግዚኣብሔር ኣባኺ ዘለዎ ዕላማ ካልእ እዩ። ነቶም ኣብ ጫፍ ዘለዉ ህዝቢ፣ ዝነብዓ ዘለዋ ኣዋልድ ንብዓተን ክትደርዚ እዩ። ነቶም ሕዙናት ክተጸናንዕ እዩ። ናይ እግዚኣብሔር ነገር ኣይትፈልጦን ኢኻ። ከድካ ነቶም ወንጌል ዘይተመስከረሎም ኣብ ጸልማት ዝነብሩ ዘሎ ህዝቢ ከድካ ወንጌል ክትምስክረሎም እዩ። መንፈስ እግዚኣብሔር ግን መሊእካ ኣሎ። ከም ዳዊት ግን መሊእካ ኣሎ። ስቕ ኢሉ ይመጽእ እዩ። መንፈስ ቅዱስ ክትብሉ ከለኹም እግዚኣብሔር ውረሰኒ፣ መንፈስ ቅዱስ ውረሰኒ ክትብሉ ከለኹም እንታይ ድሌትካ? እንታይ ድሌትኪ? ከም ሴምሶም ማዕጾ ልዕልኪ ኣነ ጅግና እየ ክትብሊ? ከምኡ ይበሃል ኣይሰርሕን። እግዚኣብሔር መንፈሱ እንተ ደኣ መሊእካ ገለ ዕላማ ኣለዎ። ክትጥንቀቕ ኣለካ። እግዚኣብሔር ገለ ነገር ኣብ ህይወትካ ዕላማ ኣሎ። ሎሚ እብለኩም ኣለኹ፣ ኩልኹም ኣብዚኣ ዘለኹም፣ ኣነ ብሓቂ መንፈስ ቅዱስ ይዛረበኩም ኣሎ። ብምሉእኹም ናብ ዝኸበረ ፍጻሜ ክትኣትዉ። ኣሜን። ካብ ዝኸበረ ፍጻሜኹም ዝኽልክለኩም ነገራት ግን ተጠንቀቑ። ምኽንያቱ ዘይጠቕሙ ኣዕሩኽቲ፣ ዘይጠቕሙ ቦታታት፣ ኣብ ዘይተደለየ ስፍራ ምኻድ፣ ኣእጋርካ ምኻድ ናብቲ ቦታ፣ ኣምላኽ ዘይከብረሉ ቦታ፣ ኣብቲ ቦታ ምኻድ። ምኽንያቱ ናይ ሳምሶም ነገር ኣብ እንዳ መናዝር፣ እንዳ በዓል ደሊላ እዩ ዝኣቱ ነይሩ። ምስቶም ኣዕሩኽቲ ናብቲ እንዳ መናዝር እንታይ ክገብር ከይዱ እዚ መንፈስ ኣምላኽ ዘለዎ ሰብ? ስለዚ እቲኦም ኣዕሩኽትኻ መሓዙትካ በዓል መን እዮም? መሓዙትክን በዓል መን እዮም? በዓል መን እዮም? ምስ መን ኢኻ ትኸይድ ዘለኻ? መሓዛኻ መን እዩ? ዓርክኻ መን እዩ? እንታይ ይገብር ዓርክኻ? እንታይ ይዛረብ ዓርክኻ ትፈልጥ ዲኻ? እስኻ እኮ መንፈስ ኣምላኽ ኣለካ። እስኺ እኮ መንፈስ ቅዱስ ኣለኪ። ንሓደ ዓብዪ ዕላማ፣ ዝኸበረ ዕላማ እኮ ኢኺ ተጸዊዕኺ ዘለኺ። ማንነትኪ እኮ ናይ ክብሪ ዕላማ እኮ እዩ። ምስ ሓደ በቃ ኖርማል ዝነብር ሰብ ኢኻ እኮ ትዕልል ዘለኻ። እግዚኣብሔር ግን ኣባኻ ኖርማል ሓሳብ ኣይኮነን ዘለዎ፣ ዝኸበረ ፍጻሜ ኣለዎ። ስለዚ ዳዊት ተራእዩና፣ እግዚኣብሔር ይመስገን፣ ልክዕ ከምዚ ናይ ዳዊት ዝረኣና ዝኸበረ ፍጻሜ ርኢልና ኣሎ። ሃሌሉያ። መንፈስ እግዚኣብሔር ንኽመልኣኩም፣ መንፈስ እግዚኣብሔር ኣባኹም ንኽመጽእ ግን ኣነ ነግረኩም ኣለኹ። ካብ ሎማዓንቲ ጀሚርና ሃምብል ኮንኩም ልብኹም እንድሕር ተቐቢልኩሞ፣ መንፈስ ቅዱስ ዘይምላእ ኣብዚ ቤተክርስትያን የለን። ኩላህና ክንምላእ ኢና። ኩላህና ተመሊእና ግን ናይ እግዚኣብሔር ስራሕ ክንሰርሕ ኢና። ብውልቂ ናይ እግዚኣብሔር ዝደልየና ዘሎ፣ ብሕብረት ኣይኮነን ዝደልየና ዘሎ። ኩላህና መንፈስ ቅዱስ ክንምላእ፣ መንፈስ ቅዱስ ምምላእ ኦልሬዲ ክነግረኩም ኣብዚ ቤተክርስትያና ንጽሊ ኣለና። መንፈስ ቅዱስ ኩላህና ክንምላእ ሎማዓንቲ ክንጽሊ ኢና። መንፈስ ቅዱስ ምምላእ ጾምን ጸሎትን ኣየድልዮ፣ ገለ ኣየድልዮ። ንስኻ ዳግም ተወሊድካ ስለ ዘለኻ ሃምብል ጌርካ ከም ህፃን ኮይንካ ኣብ ገዛኻ ንጎይታ መንፈስ ቅዱስ ምልኣኒ፣ መንፈስ ቅዱስ ምልኣኒ ክትብል ከለኻ መንፈስ ቅዱስ ክመልኣካ ይኽእል። ምክንያቱ መንፈስ ቅዱስ እንተዘይመሊእካ ኩሉ ትሰርሖ ስራሕ ናይ እግዚኣብሔር ኣይትኽእሎን ኢኻ። ከቢድ እዩ፣ እንዳኸበደ እዩ ዝመፅእ። ኣይከኣልን እዩ። ክርስትና ብስጋ ኣይከኣልን እዩ። ክርስትና ብመንፈስ ቅዱስ እዩ። ዋላ ሕጂ ኣነ ብናተይ ክምስክረልኩም፣ መንፈስ ቅዱስ ዝተመላእኩለን መዓልታት ዝክረን እንዴ፣ ኣብተን መንፈስ ቅዱስ ዝተመላእኩለን መዓልታት ሓደ ኣብ ህይወተይ ዝረኣኾ ለውጢ ኮይኑ ጸልየ ኣይደክምን። ብሓቂ ብለኩም ኣለኹ። ጸሊኻ ኣይትደክምን ኢኻ። ተዛሪብካ እውን ኣይትደክምን ኢኻ። ተዛሪብካ ክብለኩም ተዛራቢ ከይትብሉኒ። ብዙሕ ኣይትደክምን ኢኻ። እቲ መንፈስ ኣባኻ ስለ ዘሎ ዋላ ፍርቂ ለይቲ ትስእ፣ ዋላ ሰዓት 3 ትስእ። ተስየ ጸሊ ይብለኒ፣ ጸሊ። ይኾም ኣብ ዝኾነ ሰዓታት ነዘን ቆልዑት ርብሸኒ። ኣደቅሰና እባ ትምህርቲ ኢና ጽናሕ ኢላኒ። ናይ እግዚኣብሔር ይዓቢ ይብለኒ። ስለዚ እግዚኣብሔር ይመስገን፣ እንታይ ክብለኩም እየ፣ መንፈስ ቅዱስ ምስ መልኣካ ልክዕ ከምዚ እዩ። ሓደ ሓይሊ ኣሎ ኣባኻ፣ ኣብ ውሽጥኻ ዝህውኽ ሓይሊ ኣለካ፣ ዝህውኽ ሓይሊ ኣሎ። ፐርሰን እዩ ግን ንሱ ከምዚ ሓይሊ ኣይኮነን፣ ወይ ከምዚ ፓወር ኣይኮነን፣ ወይ ናይ ኤሌክትሪክ ሓይሊ ኣይኮነን። እንታይ ደኣ ንሱ እንታይ ገብረካ? ጸሊ፣ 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 ጸሊ ይብለካ። ገለ ነገር ይስራሕ ስለ ዘሎ ስለ ዝፈልጦ እዩ። ምስጢር ስለ ዘሎ እዩ። እግዚኣብሔር ይመስገን። ስለዚ እግዚኣብሔር ዝተመስገነ ይኹን። ከምዚ ዝበልናዮ ኢየሱስ ጎይታ እዩ። እንታይ ኢሉ? ዳዊት ርኢና ኢና፣ ኢየሱስ ጎይታ እዩ። ኣብርሃም እውን ርኢና ኢና። ብዛዕባ ኣብርሃም እንድሕር ርኢና፣ ኣብ ኣብርሃም ዝነበሮ እግዚኣብሔር ዕላማ ኣቦ ብዙሓት ክገብሮ እዩ። ኣቦ ብዙሓት ክገብሮ ስለ ዝኾነ ናይ ግድን ኣብ ምዕራፍ 17 ጥቕሲ 5 ኣቦ ብዙሓት ገይረካ ኣለኹ ኢልዎ። ሕጂ ኣቦ ብዙሓት ክኸውን እንተ ደኣ ኮይኑ ኣብርሃም ብዛዕባ ኣቦ ብዙሓት ምዃኑ ክፈልጥ ክኽእል ኣለዎ። ኣቦ ብዙሓት ኣነ ክብል ኣለዎ። እንታይ ኢሉ? ሽምካ ቀይረ ኣለኹ፣ ኣብራም ዘይኮነ ኣብርሃም ኢለካ ኣለኹ። ንስኻ ኣቦ ብዙሓት ኢኻ ማለት እዩ። ሳራይ ዘይኮነ ሳራ ኢለ ኣሎ። ንሳ ኣደ ብዙሓት እያ። ንስኻ ኣደ ብዙሓት ኢኺ በልያ ነታ ድሕሬኻ ዘላ። ንስኻ ኣደ ብዙሓት ኢኺ ተባሃሃላ። ንስኽን ኣደ ብዙሓት፣ ንስኻ ኣቦ ብዙሓት ኢኹም ተባሃሃሉ። ስለዚ ኣብርሃም ንብዙሓት ሰባት ኣቦ ኮይኑ እዩ። ሃሌሉያ። ብእምነት ማለት እዩ። ስለዚ እግዚኣብሔር ኣምላኽ ናብቲ ዝረኣየሎም ፍጻመ ዝተዓወቱ ሰባት በዓል ኣብርሃም፣ በዓል ዮሴፍ፣ በዓል ዳዊት እንተ ደኣ ሪእኹሞም፣ ዳዊት ብዘመኑ እግዚኣብሔር ኣኽቢሩ ሓለፈ እዩ ዝብለና እግዚኣብሔር። ሃሌሉያ። ስለዚ እግዚኣብሔር ዝተመስገነ ይኹን። ኢየሱስ ጎይታ እዩ። ሕራይ ኢየሱስ ጎይታ እዩ። በዚኣ ንእሽተይ ክዛረብ እሞ ሽዑ ድሓር ናብ መወዳእታ ገጸይ ክኸይድ እየ። እግዚኣብሔር ይመስገን። ሎሚ ዝዝረብ ዘሎ ቃል ኣምላኽ ጽን ኢልኩም ስምዕዎ ኢኹም። ብኢየሱስ ኣቐዲምና ጸሊና ኢና መንፈስ ቅዱስ ከገልግለና። ኣቐዲምና እግዚኣብሔር ቃሉ ሰዲዱ ፈወሶም፣ ካብ ጉድጓዶም ኣናገፎም። ምስ ዝኸበረ ፍጻሜኻ ክትራኸብ ኢኻ ተባሃሃሉ። ምስ ዝኸበረ ፍጻሜኻ ክትራኸብ ኢኻ ተባሃሃሉ። 2023 ምስ ዝኸበረ ፍጻሜኻ ክትራኸብ ኢኻ ተባሃሃሉ። ምስ ዝኸበረ ፍጻሜኻ ክትራኸብ ኢኻ። ሃሌሉያ። ግን ምስ ዝኸበረ ፍጻሜኻ ክትራኸብ፣ ሃሌሉያ፣ ቀዳምነት ምስኡ ክትራኸብ ኢኻ። ከምኡ በሉ። ምስ ዝኸበረ ፍጻሜኻ ክትራኸብ ቀዳምነት ንሱ ክግለጸልካ እዩ። ምስ ዝፈጸመ፣ ምስ ዝኸበረ ፍጻሜኻ ክትራኸቢ፣ ብቀዳምነት ምስኡ እሱ ክግለጸልኪ። ኣነ ኣይፈልጥን፣ ብመልኣኽ ድዩ ክግለጸልኩም፣ ብኣካል ድዩ ክግለጸልኩም ኣይፈልጥ፣ ግን ክግለጸልኩም እዩ። ናይ እግዚኣብሔር ኣሰራርሓ እዩ። ቀዳምነት ናብ ፍጻሜኻ ክራኸበካ ንሕሮ ፊት ንፊት ክራኸብ ኢኻ ምስኡ። እግዚኣብሔር ዝተመስገነ ይኹን። ስለዚ ኢየሱስ ጎይታ እዩ። ኢየሱስ ጎይታ እዩ። ኣሜን። ቀዳምነት ምስኡ ክትራኸብ ኢኻ ዝብል ክብሪ ንኣምላኽ። ኣብ መጽሓፍ ቅዱስና ኣብርሃም እንተ ደኣ ርኢናዮ፣ ኢየሱስ ጎይታ እዩ። ኣብርሃም እንተ ደኣ ርኢናዮ፣ ካብታ እግዚኣብሔር ተስፋ ዝቦ መዓልቲ ጀሚሩ ኣብ ጉዕዞን ኣብ ንውሕ ዝበለ ዓመታትን ከም ዝነበረ፣ በቲ ዝነበረ ናይ ምንዋሕ ግዜ ኣብርሃም ከም ዝተፈተነ፣ ቁሩብ ከቢድዎ ከም ዝነበረ፣ ግን ነቲ እግዚኣብሔር ዝኸበረ ፍጻሜ ዝረኣየሉ ግን ቀልጢፉ ኣይረኸቦን ነይሩ። ደሓር ግን ኣብታ መወዳእታ ኣብርሃም እግዚኣብሔር ዝበሎ ተስፋታት ንኽፍጽም እግዚኣብሔር ዝሰርሖ ስራሕ ነይሩ። ካብቲ ሓደ ኣብ ዘፍጥረት 18 ካብ 1 ክሳዕ 3 እስከ ኣንብቡለይ። ሃሌሉያ። ሓደ ሰብ የንብበለይ። ንሱ ብድሕሪ መዓልቲ ኣብ ኣፍ ደገ እቲ ድንኳን ተቐሚጡ ከሎ ድማ፣ እግዚኣብሄር ኣብ ድዋታት መምሬ ተገልጸሉ። ኣዒንቱ ኸኣ ቋሕ ኣበለ፣ እንሆ ድማ ሰለስተ ሰብኣይ ኣብ ቅድሚኡ ደው ኢሎም ረኣየ። ምስ ረኣዮም ድማ፣ ካብ ኣፍ ደገ እቲ ድንኳን ክቕበሎም ጎየየ፣ ናብ ምድሪ ኸኣ ሰገደ። በለ ድማ፣ ጐይታይ፣ ኣብ ቅድሜኻ ሞገስ እንተ ደኣ ረኺበስ፣ በጃኻ ንባርያኻ ኣይትሕለፈኒ። ሕራይ፣ ኣብ 9ን 10ን ዘለኻ ኾንካ። ንሳቶም ድማ፣ ሰበይትኻ ሳራይ ኸ ኣበይ ኣላ? በልዎ። ንሱ ኸኣ፣ ኣብ ድንኳን እንሃ በለ። ሽዑ ንሱ፣ ንዓመታ ከምዛ ቅንያት እዚኣ ርግጽ ክምለሰካ እየ፣ ሰበይትኻ ሳራ ድማ እንሃ ሽዑ ወዲ ክህልዋ እዩ በለ። ሳራ ኸኣ ኣብ ኣፍ እቲ ብድሕሪኡ ዘሎ ድንኳን ኮይና እዚ ሰምዐት። ኣሜን። በቃ ኣኹን እግዚኣብሔር ይመስገን። እግዚኣብሔር ዝተመስገን ይኹን። ኣብርሃም ኣብዚ ግዜ እዚ እቲ ናይ እግዚኣብሔር ተስፋታት ኣሰላሲልዎ፣ ዋላ እውን ይዘራረብ እዩ ቀጻሊ። እዚ እግዚኣብሔር ዝበለና ደኣ መዓስ እዩ ክኸውን? እዚ እግዚኣብሔር ዝበሎ ደኣ እንታይ ደኣ ኣይደንጎየና እንዶ እንዳበሉ ከለዉ፣ ምኽንያቱ ኣብ ሮሜ እንታይ ይብል? ኣብርሃም ድማ ሙማት ማህፀን ሳራን ሙማት ስግኡን እናረኣየ ንምእማን በርትዐ እምበር፣ ሃሌሉያ፣ ብዘይ ምእማኑስ ኣይተወላወለን ይብል። ሃሌሉያ። ክሳዕ እታ ሰዓት እቲ ኣብርሃም ናይ እምነት ኣቦ እዩ ነይሩ። ብእምነት በቃ እግዚኣብሔር ዝበለኒ ነገር ክገብሮ እዩ፣ እግዚኣብሔር ተዛረበኒ ነገር ክፍጽሞ እዩ እንዳበለ እዩ ዝነብር ነይሩ። ናይ ግዜ ምንዋሕ፣ ናይ ዕድመ ምንዋሕ፣ ናይ እርጋን ኣይገደሾን። ንሱ ኤልሻዳይ እዩ። ኣሜን። ንሱ ኣብ ቤትካ ኤልሻዳይ እዩ። ኣሜን። ንሱ ኣብ ህይወትካ ኤልሻዳይ እዩ። ኣሜን። ንሱ ኣብ ዕድሜኻ ኤልሻዳይ እዩ። ኣሜን። ንሱ ኣብ ቤትኪ ኤልሻዳይ እዩ። ኣሜን። ሃሌሉያ። ትኽ ኢሉ ባዕሉ እዩ መጺኡ። እግዚኣብሔር እዩ ኣብቲ ቦታ ዘሎ። እንድሕር ኢልኩም እግዚኣብሔር ምዃኑ ብኸመይ ተረጋግጸልኩም? ኣብ ብዙሕ ቦታታት ኣነ ኣነ ይብል እዩ። ብድሕሪ ዘሎ ጽሑፋት ሪኢኹሞ፣ ኣነ ንኣብርሃም ዶ ምስጢር ክሓብኣሉ፣ ኣነ ዶ ከምዚ ክገብር፣ ድሓር ከይዱ ለመኖ ይብል፣ ገለ ይብል። ስለዚ ብኣካል ሰብ ኮይኑ ከም ኣብ ካልእ ጽሑፍ እንታይ ይብል? ኣብርሃም መሓዛ እግዚኣብሔር እዩ ዝበሃል። ክሳዕ መሓዙት እዮም ነይሮም ምስ እግዚኣብሔርን ኣብርሃም። ስለዚ እግዚኣብሔር ይመስገን፣ ኣብቲ መልከ ጸድቅ ክመጽእ ከሎ ከማን እንድሕር ርኢኹሞ ኮይንኩም፣ መልከ ጸድቅ ናብ ኣብርሃም ክመጽእ ከሎ እንድሕር ርኢኹሞ ኮይንኩም ከማን እንታይ እዩ ዝብሎ? መልከ ጸድቅ ንባዕሉ መን እዩ? ኣብ ሓድሽ ኪዳን ርኢኹሞ ኣለኹም። የሱስ እዩ ባዕሉ መልከ ጸድቅ። ስለዚ እግዚኣብሔር ኣብ ቤት ኣብርሃም ብዙሕ ግዜ ይመጽእ እዩ። ሎሚ በጌታ በየሱስ ክርስቶስ እስኮ ናብ ቤተይ የሱስ ክመጽእ እዩ በሉ። ናብ ህይወተይ መንፈስ ቅዱስ ክመጽእ እዩ። እቲ ዝዓበየ ናተይ ዝኸበረ ፍጻሜ ምስ መንፈስ ቅዱስ ምርኻብ እዩ። እቲ ዝዓበየ ዝኸበረ ፍጻሜ ምስ ጎይታ ምርኻብ እዩ። ኣነ እብለኩም ኣለኹ፣ ሃሌሉያ። ምስ ጎይታ ክትራኸቡ ኢኹም። ምስ መንፈስ ቅዱስ ክትራኸቡ ኢኹም። ናይ ምግላጽ መንፈስ ክመጽእ እዩ። ኣብዚ ቸርች እዚ ናይ መንፈስ ቅዱስ ምግላጽ ክኸውን እዩ። ኣብዚ ቸርች እዚ ኢየሱስ ብኣካል ክግለጽ እዩ። ኣብዚ ቸርች እዚ መንፈስ ቅዱስ ክግለጽ እዩ። ኣወዳትና ብመንፈስ ክምልኡ እዮም። ኣዋልድና ብመንፈስ ክምልኣ እየን። በኢየሱስ ክርስቶስ ስም ቃል ኣምላኽ ተባሂሉ ዘሎ ክፍጸም እዩ። ምስ ዝኸበረ ፍጻሜና ክንራኸብ ኢና። ሃሌሉያ። ስለዚ ኣብርሃም ካብታ ሽዓ መዓልቲ ጀሚሩ ናይ ሳራ ብስራት ይስሐቅ፣ በታ ዓመት እቲኣ ድማ ሳራ ጠነሰት፣ ወዲ ወለደት ይብል። በዚ ምኽንያት እዚ ካብዛ ሰዓት እዚኣ ጀሚሩ ኣብርሃም ናይ እግዚኣብሔር መሓዛ ስለ ዝነበረ ካብ ሽዑ ንኔው ኣብርሃም ናብ ማቴርያል ገጹ ኣይጥምትን፣ ናብ ውላዱ ገጹ ኣይጥምትን፣ ናብ ሰበይቱ ገጹ ኣይጥምትን፣ ናብቲ ነገር ኣይጥምትን። ናብ መን ይጥምት? ናብ እግዚኣብሔር። እግዚኣብሔር ምሳይ ጥራይ ይሃሉ። እግዚኣብሔር ጥራይ ምሳይ ይሃሉ። እግዚኣብሔር እስከ ምሳኻ ጥራይ ይሃሉ። እስከ እግዚኣብሔር ጥራይ ምሳኺ ይሃሉ። ህልውና እግዚኣብሔር ጥራይ ምሳኺ ይሃሉ። መንፈስ ቅዱስ ጥራይ ምሳኻ ይሃሉ። መንፈስ ቅዱስ ጥራይ ኣብዚ ሕብረትና ይሃሉ። መንፈስ ቅዱስ ጥራይ ይንቀሳቐስ ኣብዚ ሕብረትና። ነገራትና ግን ተወዲኡ። ስለዚ ኣብዛ ሰዓት እዚኣ ጀሚሩ እንድሕር ሪኢኹሞ፣ ብድሕሪ ናይ ኣብርሃም ህይወት ተሪኢኹሞ፣ ንይስሐቅ ሰዋኣለይ ምስ በለ ኣብርሃም ኣይተጠራጠረን፣ ከይዱ ክሓርዶ። ስለምንታይ ተዳኢልኩምኒ? ኣብርሃም እንታይ እዩ ዝጥምት ነይሩ መስለኩም? ነቲ ሓደ ወለዶ እዩ ዝጥምት ነይሩ። ነቲ ኔዋይ ዘሎ ወለዶ። ኣብ ይስሐቅሲ፣ ንይስሐቅሲ ተመሊሱ ክመልሶ እዩ ዝብል እምነት ነይርዎ። ግናኸ ካብ ንይስሐቅ ምሓዝ ንእግዚኣብሔር ምሓዝ ከም ዝበልጽ ፈልጥ ነይሩ። ካብ ንውሉድካ ንእግዚኣብሔር ምሓዝ ዝበልጸካ፣ ካብ ንኹነታትካ ንእግዚኣብሔር ምሓዝ ዝበልጸካ፣ ካብ ነቲ ትደልዮ ዘለኻ ንእግዚኣብሔር ምሓዝ ዝበልጸካ። ሽዑ እግዚኣብሔር እንታይ ከም ዝገብር ክትርኢ ኢኻ። በዚ ምኽንያት እዚ ኣብርሃም ንይስሐቅ ክሓርዶ ምስ መጸ ግን ሓደ ብሓሳቡ ነይሩ፣ ሓደ ብኣእምሮ ነይሩ። በዓል መን ነይሩ መስለኩም ኣብቲ ውሽጢ? ኣብኡ ያዕቆብ ይሪኦ ነይሩ። ድሕሪ ያዕቆብ በዓል ዳዊት ይርኢ ነይሩ። ብድሕሪኡ ድማ ሃሌሉያ ካብ ዘርኢ ዳዊት የሱስ ክርስቶስ ይርኢ ነይሩ ኣብርሃም። ይስሐቅ ምቕባል ኣይኮነን፣ ንእግዚኣብሔር ምሓዝ እዩ፣ ንጎይታ ምሓዝ እዩ። ስለዚ በዚ ምኽንያት እዚ ይስሐቅ ክመጽእ ኣብርሃም ሃረር እዩ ዝብል ነይሩ። እቲ ሃረር ዝብሎ ዝነበረ ግን ጀነሬሽን እዩ ዝርኢ ነይሩ፣ ትውልዲ እዩ ዝርኢ ነይሩ። እቲ ዝኸበረ ትውልዲ፣ እቲ ዝወርስ ትውልዲ፣ እቲ ንምድሪ ዝቆጻጸር ትውልዲ እዩ ዝርኢ ነይሩ ኣብርሃም። እንታይ ትርኢ ኣለኻ ንስኻ? ኣብ ቀረባኻ ዘለኻ ዲኻ ትርኢ ዘለኻ? ንኹነታትካ ዲኻ ትርኢ ዘለኻ? ንግዜያዊ ዲኻ ትርኢ ዘለኻ? ንስጋ ዲኻ ትርኢ ዘለኻ? ጀነሬሽን ርአ። ብኣኻ ዝባረኽ ጀነሬሽን ኣሎ። ብኣኺ ዝባረኽ ጀነሬሽን ኣሎ። ብኣኺ ዝትስእ ጀነሬሽን ኣሎ። ብኣኻ ዝትስእ ጀነሬሽን ኣሎ። ፍጻሜኻ እዚ እዩ። ፍጻሜኺ እዚ እዩ። ገንዘብ ጥራይ ኣይኮነን። ናይ ምድራዊ ነገር ገንዘብ እክብ ክተብሎ ትኽእል ኢኻ፣ ባንክ ቤት። ደሓር ግን እቲ ገንዘብ ኣይኮነን ፍጻሜ። ፍጻሜ እግዚኣብሔር እዩ። እግዚኣብሔር እንድሕር ኣሎ ገንዘብ ኣሎ። እግዚኣብሔር እንድሕር ኣሎ ኩሉ ኣሎ። ዝያዳ ግን ናይ እግዚኣብሔር ህልውና ኣብ ቤትካ እንተ ደኣ መጺኡ፣ ኣብ ህይወትካ እንተ ደኣ መጺኡ፣ መንፈስ ቅዱስ እንተ ደኣ ተመሊኻ፣ ናይ እግዚኣብሔር ህልውና ኣብ ህይወትካ እንተ ደኣ ኣትዩ፣ ኩሉ ነገር ተፈቲሑ እዩ። ስለዚ ኣብርሃም ካብዛ ሰዓት እዚኣ ጀሚሩ ምስ መን ተራኺቡ? ምስ እግዚኣብሔር ፊት ንፊት ተራኺቡ። ያዕቆብ ኣብኡ ከሎ ብቓለይ ክዛረበኩም። ያዕቆብ ኣብ ደሓን ኣየንብቦ ኢና ኮና ኣብ ምዕራፍ 32 እንተ ደኣ ሪኢኹሞ ኣለኹም፣ ኣብ ምዕራፍ 32 ጥቕሲ 13 እዩ። ኣብቲ ቦታ እንተ ደኣ ሪኢኹሞ ያዕቆብ ኢሳው ሓውኻ ይመጽእ ኣሎ እሞ ከጥፍኣካ ምስ በሎ ፈርሐ ይብለና፣ ተጨነቐ ይብለና። ነደ ምስ ደቃ ከይወቕዓ ኢሉ ነቲ ዝሓዞ ስሌዛ፣ ነተን ዝሓዞ ሰባት፣ ነተን ዝሓዘ ኣባጊዕ 14፣ 5፣ ንስኻ በዚ ኺድ በዚ ተመጸ፣ ንስኻ በዚ ኺድ በዚ ተመጸ፣ ንስኻ በዚ ኺድ ተመጸ እናበለ ይወዛዝዕ ነይሩ። ልቡ ግን ተሸበረ ይብለና፣ ተጨነቐ ይብለና። ድሕሪኡ ግን ንዕኡ ኣፋኒቐ ከይዱ ክጽሊ ማለት እዩ። በታ ለይቲ እቲኣ ኸዓ ሓደ ሰብኣይ ሙሉእ ለይቲ ክቃለስ ሓደረ ይብለና። ሃሌሉያ። ሽዑ እንታይ ኢልዎ? ከይባረኽካኒ ሓዲርካኒ ኢልዎ። ድሕሪኡ መን ኢኻ ስምካ ኢልዎ። ያዕቆብ ኢልዎ። ሕጂ ያዕቆብ ኢልዎ። እስራኤል ኢኻ ንስኻ ኢልዎ። ክብሪ ዘለካ ንስኻ ኢኻ። እግዚኣብሔር ዝግለጸሉ ሰብ ኢኻ ንስኻ። ትውልዲ ዝወርስ ኢኻ ንስኻ። ጅግና ኢኻ ንስኻ። ኣባኻ ዘሎ እግዚኣብሔር፣ ተዋጋኢ እግዚኣብሔር፣ ሰዓሪ እግዚኣብሔር፣ ወራሲ እግዚኣብሔር። ድሕሪ ሕጂ ንስኻ ያዕቆብ ዘይኮንካ እስራኤል ኢኻ። ሎሚ ታሪኽኩም ዝልውጦ እግዚኣብሔር እዩ። ምስ ጎይታ ክትራኸቡ እዩ። ኣነ ብሓቂ እብለኩም ኣለኹ፣ ዝኣምን ኣሜን ይበል እብለኩም ኣለኹ። በኢየሱስ ክርስቶስ ስም ኣነ ሕጂ ኣይሕስወልኩም እየ፣ ምስክርነት ናይ ገዛእ ርእሰይ ክምስክር እየ። ሓደ ንእሽተይ ምስክርነት ክምስክረልኩም ብዛዕባ እዚ ናይ እግዚኣብሔር ጸጋታት፣ ብዛዕባ እዚ ናይ እግዚኣብሔር፣ ዋላ ኣብ ኢትዮጵያ ዝግበር ዘሎ ሓይሊ ናይ መንፈስ ቅዱስ ገለመለ ሕቶ ኮነ ነይሩ። እንታይ እዩ እዚ ነገር እዚ ገለገለ ብል ነይረ፣ ግን ብልበይ ይጸምኦ ነይረ። ብልበይ ይጸምኦ ነይረ፣ ግን ክፀምኦ ከለኹ ግን ብሓቂ እብለኩም ኣለኹ፣ ንጎይታ ይጭቕጭቖ እየ። እንታይ እዩ እዚ ነገር እዚ ጎይታ? ይፀምኣካ ኣለኹ፣ ደልየካ ኣለኹ፣ ገለ ገለ ዝበልኩሉ ግዜታት ነይሩ። ብዛዕባ ናይ ፀጋታት እየ ዝዛረበኩም ዘለኹ። ሓደ መዓልቲ ግን ኣነ ኣይፈልጥን፣ ደቂሰ ድየ ነይረ፣ ጥራይ እሱ እየ ዝክድ ዘለኹ። ደቂሰ ድየ ነይረ፣ ዋላ እንታይ እየ ዝገብር ነይረ ኣይፈልጥን። ግን ዋላ ኣብ መንፈስ ቅዱስ ክኸውን ይኽእል እዩ፣ ኣይርዳእን። ግን ዝዝክሮ ነገር ኣሎ። የሱስ ክርስቶስ ሲ ቀይሕ ክዳን ተኸዲኑ ኣብ መድረኽ ከምዚ ኢሉ ደው ኢሉ ይሪኦ። ጎይታ ማለት እዩ። ድሕሪ ቁሩብ ደቓይቅ እንታይ ይርኢ? ብሰማይ ሓንቲ ኲናት፣ ኲናት እዚ ናይ ጭፍራ እንዳተንቀሳቐሰት ኮላ ይርኢ። ሽዑ ይስንብድ። እንታይ እዩ እዚ ደኣ ገለ ኸ ይብል። ውግእ ኣለኒ ማለት ሕጂ ኸኣ እዩ። ፈተና ከምኡ ይሓስብ። ድሕሪ እታ ኲናት ኣብቲ ጫፋ ክሪኣ ከለኹ ድማ ጻዕዳ ነገር ኣላ ኣብቲ ጫፋ። ድሕሪኡ እግዚኣብሔር ይመስገን፣ ድሕሪ ቁሩብ ደቓይቅ ከኣ ሓደ ዓብዪ ኸረን ይርኢ እሞ ኣብቲ ኸረን ከኣ ሓዊ ይነድድ። ኣብቲ ማእኸል እቲ ኸረን ከኣ ናይ የሱስ ክርስቶስ ስእሊ ኸኣ ይርኢ መሊሳ። እግዚኣብሔር ይመስገን። ድሕሪኡ ግን እግዚኣብሔር ይመስገን፣ ድሕሪኡ ኣብ ውሽጠይ ሓደሽቲ ነገራት ክመጽእ ጀሚሩ። ብሓቂ እብለኩም ኣለኹ፣ ሓደሽቲ ነገራት ክኸውን ጀሚሩ ኣብ ውሽጠይ። ዝረኣኹዎ እዩ ማለት ኣብ ህይወተይ። ሕጂ እግዚኣብሔር ይመስገን፣ እንታይ ክብለኩም ኢለ፣ እግዚኣብሔር ኣብ ህይወትኩም ምስ ዝኾነ ነገራት፣ ምስቲ ናቱ ክብሪ፣ ምስቲ ናቱ ጸጋ፣ ምስቲ ንሱ መዲብዎ ዘሎ ቅድሚ ምርኻቡ ንሱ እዩ ዘራኽበኩም። መንፈስ ቅዱስ ክግለጽ እዩ ኣባኻ በልዎ። መንፈስ እግዚኣብሔር ክግለጽ እዩ በልዎ። ጎይታ ክግለጽ እዩ ኣባኻ በልዎ። በዚ ምኽንያት እዚ እንድሕር ርኢና ኣብ ግብሪ ሃዋርያት ምዕራፍ 2 እንተ ደኣ ርኢና፣ ግብሪ ሃዋርያት ምዕራፍ 2 ካብ 1 ክሳዕ 4 ዘሎ እንታይ ዝብለና ቃል እግዚኣብሔር? ብድንገት ጎይታ እንታይ ኢሎም ኣቐዲሙ? መንፈስ ቅዱስ ቅድም ክትቅበሉ ኢኹም ኢሎም። ቅድሚ ወንጌል ምውጻኹም፣ ቅድሚ ንዓይ ምግልጋልኩም፣ ቅድሚ ገለ ነገር ምግባርኩም መንፈስ ቅዱስ ቅድም ክትቅበሉ ኢኹም ኢሎም። መንፈስ ቅዱስ ምስ ተቐበልኩሞ ሽዑ ድማ እንታይ ኢሎም? ካብ ላዕሊ ሓይሊ ክትቅበሉ ኢኹም፣ ወንጌል ክትምስክሩሉ ኢኹም ክሳዕ ወሰን ምድሪ ኢሎም። በታ መዓልቲ እቲኣ ድማ ልክዕ ክሳዕ እታ መዓልቲ እቲኣ ወላ ሓደ ዘርኢ ኣይነበረን። ሻዕ መዓልቲ ግን ይጽልዩ ከም ዝነበሩ፣ እንዳጸለዩ ከለዉ ግና መንፈስ ቅዱስ ብድንገት ከም ወበብላ ከም ዝመጸ፣ ኣብ ልዕሊኦም ሓዊ ከም ዝተቐመጠ ይነግረና። እግዚኣብሔር ይመስገን። ካብታ ሸዓት ጀሚሮም ናይ ሃዋርያት ህይወት ተሪኽሞም፣ ገሊኦም ጃልባኦም ደርብዮማ እዮም። ገሊኦም ገለ ነገር ናይ እንዳ ቀረጽ ዝነበሩ እዮም። ገሊኦም ገለ ዝነበሩ እዮም። ኣይተመለሱን ንድሕሪት ናብ ስርሖም፣ ናብ ዕዮኦም። እንታይ ገይሮም? ንጎይታ ኣኽቢሮም ሓሊፎም። እዚ እግዚኣብሔር ዝረኣየሎም ፍጻሜ እዩ። እስከ ሎማዓንቲ ኩላህና ሓፍ ንበል፣ ንጸሊ በኢየሱስ ክርስቶስ። ኩላህና ሓፍ ኢልና ንጸሊ። ሎሚ ኣነ ምስቲ ዝረኣኻለይ ዝኸበረ ፍጻሜ ክራኸብ ይደሊ ኣለኹ ዝብል፣ በቃ ምስቲ ዝጽልዮ ዘለኹ ክራኸብ ዝደሊ ዝብል ኣይኮንኩ ዝብል ዘለኹ። ኣብዚ 2023 ሲ ኣነ ጎይታ እንታይ ይብል ነይረ? ምስቲ ተስፋ ዝሃብካና ክንወርስ ዝብል ቃል ኣምላኽ ተዳልየ ነይረ። ጎይታ ግን ከምኡ ይኮነን ኢልኒ። ኣነ ምስቲ ዝሃብኩኹም ተስፋ ዘይኮነ ምስቲ ዝኸበረ ፍጻሜ እየ ዘራኽበኩም ኢሉ። ኣሜን። ሎማዓንቲ ምስ ዝኸበረ ፍጻሜና ክንራኸብ። ኣሜን። እስከ እናጸለና በጌታ በኢየሱስ ክርስቶስ ስም። ኣሜን። እንዳጸለና ኩላህና በጌታ በኢየሱስ።